طيب، السلام عليكم ورحمة الله وبركاته. ንቕፅል ኣለና ብዛዕባ ናይ ኣልሃምዛ። ሃምዛ፣ همزة الوصل ኣበይ ኣበይ ትርከብ ንዛረብ ኣለና። الأفعال ኢልና ماضي الخماسي وأمره. ادعى، ادعي. احمر። ሕጂ ክንደይ احمر? ሓሙሽተ። ምስታ ሓሙሽተ። ماضي الخماسي። ራእ ሸዳ ስለ ዘላታ ክልተ ራእ ማለት እዩ። ኣይዋ። ሕጂ እንታይ ወሲድና? ቦታ ናይ ሃምዛ ኣበይ ኣበይ ትመፅእ? ኣብ أمر الثلاثي፣ اجلس، ادرس، اذهب ገለ። ماضي الخماسي وأمره፣ ማዲ ናይ ኹማሲ ክኸውን ኣሎ ወይ ድማ ኣምር ናቱ። እንደገና ሕጂ ሓደ ወሲድና፣ ክልተ ወሲድና፣ ኣብ ሳልሳይ ንኸይድ። እዚ ሕጂ ብዛዕባ ኣፍዓል ጥራይ ኢና ንዛረብ ዘለና። ከምዚ ኢልና ንኸይድ ኣለና። الأفعال، أمر الثلاثي، ماضي الخماسي وأمره። ሕጂ ماضي السداسي፣ ማዲ ድማ ካብ ሽዱሽተ ሓርፍ ዝኸውን ماضي السداسي፣ ምስኡ ድማ فعل أمر ናቱ ናይ ሱዳሲ፣ ኣብዚ ናይ ኹማሲ። እንሀለ ሕጂ ንውሰድ ኣብዚ ማዲ استغفر ክንደይ ሓርፍ እዩ? ሽዱሽተ። ሽዱሽተ። That's why ماضي السداسي ዝበለ። فعل ماضي ካብ ሽዱሽተ፣ ሱዳሲ ማለት ካብ ሽዱሽተ ሓርፍ። ዳሕራይ ንሱ ጥራይ ዘይኮነስ وأمر ናቱ ድማ፣ فعل أمر ናቱ ማዲ ኮይኑ ወይ ድማ ኣምር። استغفر ኣምር ናቱ እንታይ እዩ? استغفر። استغفر። እዚ ኣምር እዩ። ሕጂ ماضي سداسي وأمره ኩሉ همزة الوصل እዩ ዝመፅእ። استغفر، استغفر، استغفر። ኣብዚ ኸ? استغني። استغنى። استغنى። እያ። استغنى ማለት እንታይ እዩ ማለት? استغنى ድማ ምን ሽሙ ገይሩ? ካብ غنى፣ ካብ ኢንዲፐንደንት ኮይኑ استغنى። እወ፣ እወ፣ ፅግዕተኛ ዘይኮነ ማለት እዩ። ኣይወ፣ استغنى፣ እያ። استغنى ሕጂ እንተ ደኣ فعل أمر ክኸውን ኮይኑ እንታይ ንብል ኢና? استغني። استغني። ንምንታይ ሕጂ ስኩን ዘይመፅእ ኣብዚ? እዚ ከምዚ ادعى، ادعي፣ استغنى، استغني። ንምንታይ? لأنه እቲ ሕጊ ብለካ ቅድሚ ሕጂ ኣነ ኢለኩም ነይረ፣ እዚ ናይ حروف العلة ተጠንቀቁሉ ምሽ ኢለ ነይረ። حروف العلة ሰለስተ። እወ። حروف العلة፣ ብحروف العلة ዝውዳእ ፍዕል እንተ ደኣ ኮይኑ ናቱ ሕጊ ኣለዎ። That's why እቲ حروف العلة ሲ ክንፈልጦ ኣለና። ሕጂ حروف العلة ዘለዎ ሕጊ ادعى ኣሎ እናሃለ ብኣለፍ ተወዲኡ ادعى። ኣብዚ استغنى حروف العلة ተወዲኡ። እዚ ሕጂ ادعى واستغنى ናቱ ሕጊ ኣለዎ፣ ንበይኑ ሕጊ። ንምንታይ ስኩን ዘይኮነ ዳሕራይ ክንዛረበሉ ኢና። ካልእ ግን ኣይ ረብሻ የብሉን። እንሀለ ሕጂ ኣብዚ اسعى፣ اسعى ሕጂ حروف العلة ተወዲኡ። እንታይ ነይሩ? سعى ነይሩ። That's why اسعى ፈትሓ ዝመፀ ምስ ኣምር። اقض، قضى። እዚ ሕጂ حروف العلة ናቱ ሕጊ ስለ ዘሎ ሕጂ ኣይንዛረበሉ ኢና። ግን ከይትርበሹ ንምንታይ ስኩን ዘይመፀ እንተ ደኣ ኢልኩም حروف العلة ስለ ዝኾነ። ኣብዚ ግን ብስኩን መፅዩ። افتخر، اندحر، اذهب، ادرس، اجلس، استغفر ኩሉ حروف العلة ስለ ዘይብሉ ብስኩን መፅዩ እቲ ኣምር። ኣብዚ ኸ اقشعر ክንደይ ሓርፍ እዩ? ሽዱሽተ። ሽዱሽተ። اعشوشب። ሽዱሽተ በሉ። اقشعر እንታይ ሽም እዩ? ከምዚ ሕጂ ሕማቕ ነገር ገለ ክትርኢ እንከለኻ ወይ ድማ ከምዚ ቁራዕ ዓይነት ከም ሾክ ገብረሉ ከሎ ማለት እዩ። ኣይዋ፣ ሾክ ገብረልካ እዩ። ያ። ከምዚ ክትስንብድ ከለኻ፣ ከምዚ ነብሰይ ኣንቀጥቂጥኒ ገለ ክትብል ከለኻ፣ ምሕር ስንባደ ገለ። ኣይዋ። اقشعر። اعشوشب ኸ ካብ عشب ዝመፀ እዩ። عشب እንታይ እዩ? ግራስ ማለት እዩ፣ ግሪን ግራስ ምሽ? اعشوشب ማለት ሳዕሪ። ሳዕሪ ኮይኑ፣ ግሪን ኮይኑ ማለት اعشوشب። በቂሉ እቲ ሳዕሪ ወይ ድማ በዚሑ። በዚሑ ግሪን ኮይኑ። ስዒሩ። ሕራይ። ሕጂ እንታይ ክንደይ ሓርፍ እዩ እዚ? ماضي سداسي። ሕጂ ሰማራይዝ ንግበር ወይ ድማ መዋድዕ ናይ همزة الوصل ኣብ الأفعال ኣብ ክንደይ ቦታ ትመፅእ? ኣብ ኣምር ናይ ሱላሲ፣ ኣብ ماضي الخماسي وأمره፣ ኣብ ماضي السداسي وأمره። ኣብዚ ሰለስተ ቦታ همزة الوصل እያ ትመፅእ። ኣብ ናይ الأفعال ተወዲኡ። ሕጂ ዝተባህሉ እዚ ماضي الخماسي፣ ماضي السداسي ኣበይ ኣሎ? رباعي ኸ? رباعي ኣይበለን ምሽ? የለን እዋ። የለን። ሕጂ رباعي እንተ ደኣ ክትፅሕፍ ኮይንካ همزة الوصل ኣይኮነትን ትኸውን። እንታይ ደኣ ክትኸውን እያ? همزة القطع ክትኸውን እያ። لأنه ኣብቲ ሕጊ የለን። ማዲ ልኹማሲ ወሱዳሲ ጥራይ ሂቡና ዘሎ። ወኣምር ሱላሲ። ሕጂ ንኺድ ካልእ ኸ ኣብ ኣልኣፍዓል ተወዲኡ። ኣብዚ ሰለስተ ጥራይ እያ ትመፅእ። ማዲ ልኹማሲ፣ ማዲ ሱዳሲ ወኣምር ናይ ሱላሲ። ሳልሳይ፣ ሓምሻይ፣ ሻድሻይ። ራብዓይ የለን። ኣብ ራብዓይ ፍዕል ካብ ኣርባዕተ ሓርፍ ዝመፅእ ፍዕል ግን ኣብ ሃምዘተ ልወስል ኣይኣቱን። ጥራይ ኣርባዕተ ውፅኡ። ሰለስተ፣ ሓሙሽተ፣ ሽዱሽተ። ካብዚአን እንተ ደኣ ትምስረት ኮይና እቲ ፍዕል ሃምዘተ ልወስል እያ ትኸውን። ሃምዘተ ልወስል ድማ እንታይ ኢልና እቲ ታዕሪፍ ናታ ኣብ መጀመርያ ዘረባ እንተመፅያ ነድምፃ ወንፅሕፋ ተስቡት ፊ በድኢ ልከላም። እዚኣ ጥራይ ውሰዱ። ተስቡት ፊ በድኢ ልከላም ወተስቁጥ ትተርፍ ኣይነድምፃን ኣይንፅሕፋን ኣብ ማእኸል እንተመፅያ። ፊ ወስሊ ማለት ኣብ ማእኸል ማለት። እዚ ኣብ ቦታኣ ዲፊኒሽን ናታ ኣበይ ትመፅእ? ኣብዚ ኸ ሕጂ ኣብ ማእከል ግን ኣይመፀትናን ኣብዚ ምስልኒ ምሽ? ኣይመፀትን። ሕጂ ንሱ ክገልፀልና ኢሉ እዩ እዚ ዘምፅኣ ዘሎ። እምበር ክትመፅያ ዳሕራይ ትመፅያ ኣብ ማእከል። ሕጂ ኣብ ኣልኣፍዓል መፅያ ሰለስተ ፍዕል ሱላሲ፣ ፍዕል ልኹማሲ፣ ፍዕል ሱዳሲ፣ ማዲ ወልኣምር። ሕጂ ኸ ኣብ ኣስማእ ድማ ቦታ ናታ ድማ ኣብ ኣልኣፍዓል ጥራይ ኣይኮነትን። ኣልኣስማእ ኣብ ኣልኣስማእ ትመፅእ ኣልቅያስያ ወሰምዕያ። ኣብ ኣልኣስማእ ድማ ኣብ ቦታ ኣብ ኣልኣስማእ ድማ ትመፅእ ኣስማእ ቅያስያ። ቅያስያ ማለት ብቅያስ ምሽ ኣለ ምሽ ኢልና ንዝኾነ ዘረባ እንታይ ሽሙ ኣሎ ሚዛን ኣሎ። ሕጂ መሰለን ኢልና ጡጥ ናቱ ሚዛን ኣለዎ፣ ወርቂ ናቱ ሚዛን ኣለዎ፣ ሓዲድ ሓፂን ናቱ ሚዛን ኣለዎ። በብዓይነት ዲፍረንት ሚዛን ስለ ዘለዎ ናይ ዘረባ ሉቃ ዓረብያ ወይ ከሊማት ሉቃ ዓረብያ ድማ ናቱ ሚዛን ኣለዎ። እቲ ሚዛን ናቱ እንታይ? ኣብዚ ሕጂ ኣልኣስማእ ብቅያስ ብሚዛን ብዕቅን ንወስዶ ኣስማት ኣሎ። ብድምፂ ዓረብ ክብልዎ ዝተሰምዐ ኩሉ ሻዕ ብከምኡ በቲ ኣሰማዕያ ማለት ብምስማዕ ዝመፀና ኣስማት ኣሎ ዘይቅየር ሓደ ናብ ሓደ እንዳሕለፈ ዝመፀ ሰማዕያ ወቅያስያ። ከም ኣልኣስማእ ማለት ድዩ? እስማዕያ ከምዚ እዚ እንታይ እዮም ዝብሎ እዚ ሕጊ ዘይክተል እዎ ጥራይ ሰሚዕካ ብከምኡ ትወስዶ። ኦኬ። ኣንቢብካ ወይ ሜሞራይዝ ጌርካ ብከምኡ ትወስዶ። ከምዚ ጀምዒ ተክሲር ማለት። ከም ጀምዒ ተክሲር በስ ሰማዕያ ወ ሰማዕያ። እዚ ቅያስያ እዚ ቅያስ ኣለዎ። ሕጂ ንውሰድ ኣልኣስማእ ኣብ ክልተ መቒልዎ ኣልቅያስያ ወሰማዕያ። ኣልኣስማእ ፊ መሳድር ኣልኣፍዓል ኣልኹማስያ ወሱዳስያ። ሕጂ ከይ ኩሉ እዚ ኹማስያ ሱዳስያ ማለት እንታይ እዩ? ካብ ሓሙሽተ ሓርፍ ወይ ካብ ሽዱሽተ ሓርፍ ማለት እዩ። ሕጂ እዚ መሳድር ኣልኣፍዓል መሳድር ሕጂ እፍተኸረ እፍተኸረ እንታይ ኢልና? ኦኬ ተፈደል ኡስታዝ። እፍተኸረ ክንደይ ሓርፍ እዩ? ሓሙሽተ። ሓሙሽተ። እንታይ እዩ እፍተኸረ? ኦኬ ሕጂ ማዲ ድዩ ወላ ሙዳርዕ ድዩ ወላ ኣምር እዩ? ማዲ። ማዲ ፍዕል ማዲ ምሽ? ሕጂ እዚ ናይ ፍዕል ማዲ መስደር ክገብሮ እንተደልየ ኸ? መስደር ማለት ሽም ክገብሮ ደልየ። መሰረታዊ ቃል። ቃል እወ መስደር እንታይ ክብሎ እየ? እፍ መን የንብበለይ? ኢፍቲኻር። ኢፍቲኻር። መስደር ኮይኑ ኣሎ ማለት እዩ። መስደር ኮይኑ ድማ እታ ቀንዲ ቃል ቃላ ማለት እዩ። ብዘይ ማዲ ብዘይ እወ ብዘይ ኣምር ብዘይ ኣይዋ። ሕጂ እቲ ፍልልይ ኣብ መንጎ ኢፍቲኻርን ኢፍተኻራ እንታይ እዩ? ኢፍተኻራ ግዜ ኣለዎ። ኢፍቲኻር ግን ግዜ ምስ ግዜ ይመፅእ ግዜ የብሉን ሽም እዩ። ኢፍተኻራ ክብል እንከለኹ ቀደም ኢፍተኻራ ኢፍቲኻር ግን ሽም እዩ። እቲ ማዕና ሓደ እዩ። እቲ ማዕና ኣብዚ ማዕና ናይ ኢፍትኻር ኣሎ፣ ኣብዚ ማዕና ኢፍትኻር፣ እዚ ግን ምስ ግዜ ተኣሰረ እዩ። ፍዕል ኩሉ ሻዕ ምስ ግዜ ተኣሰረ ነገር እዩ። ሕጂ መሳድር ኣልኣፍዓል ኢፍትኻር፣ ኢፍትኻር ክንደይ ሓርፍ እዩ? ሓሙሽተ፣ ሽዱሽተ። ሓሙሽተ፣ ሽዱሽተ። እዎ፣ ምክንያቱ እታ ኻ ኣላ። ኣርባዓ፣ ሓምሳ፣ ሽዱሽተ። ኢፍትኻር። ኣብዚ ኸ ሕጂ ፊ መሳድር ኣልኣፍዓል ኣልኹማስያ ኢልና። መሳድር መሰረታዊ ቃል ናይ ኣፍዓል ናይ ኹማስያ ወይ ሱዳስያ። ንህለ እንታይ ሂብና? ኢፍትኻር፣ እንዲሓር፣ እድዓእ፣ እሕሚራር። ራእይ ሕጂ እዚ እፍተኸራ ነይሩ፣ ኢፍትኻር ገይርዎ። እንደሓራ ነይሩ፣ እንዲሓር ገይርዎ። መሳድር ገይርዎ። ሕጂ ካብቲ ፍዕል ናብ መስደር ለዊጥዎ። اندحار። ኣብዚ ኸ ادعى ነይሩ ادعاء፣ احمر ነይሩ ፍዕል ነይሩ احمر احمرار ኢሉ። ኣብዚ ኸ تفضل። መስደር ድማ ትገልጸልና እንደገና፣ መስደር። መስደር መሰረታዊ። መሳድር መሰረታዊ ሽም እዩ መስደር። እታ ቃልሲ ብቐንዳሲ ሽማ እያ። ፍዕል ሽማ። ከይኣተወት፣ ፍዕል ማዲ ከይኣተወት፣ ኣብ ፍዕል ከይኣተወት ማለት እዩ እታ ቃል። ኣብ ፍዕል፣ ኣብ ግዜ ከይኣተወት። እቲ ማዕና the same ትሕዝቶ ኣለዎ። افتخر ን افتخار ትሕዝቶ ኣለዎ። ግን እዚ ምስ ግዜ ተኣሰረ። افتخر ቀደም፣ افتخر ቀደም ወይ اندحر ቀደም፣ እቲ ጸላኢሲ ተገፊዑ ወይ ተሰዒሩ ቀደም اندحر። اندحار ግን ሽም እዩ። أيوة. أوكي، شكرا، بارك الله فيك. ኣብዚ ድማ استغفر استغفار። እቲ ፍልልይ ርአ። استغفر ቀደም፣ استغفر الله። استغفار ሽም እዩ ናይቲ استغفر። استغنى استغناء፣ اقشعر اقشعرار። ሕጂ እዚ መሳድር ኣለዎ፣ ቅያስ ኣለዎ። ዳሕራይ ክመጽእ እቲ ቅያስ። ቅያስ ንምንታይ ኢልና? الأسماء القياسية ማለት ዕቅን ዘለዎ ኣስማእ። ሕጂ እዚ ክንዕቅኖ ንኽእል ኢና። افتخر افتخار እንታይ ሽሙ ኣሎ? ዕቅን ኣለዎ። ከምዚ ወዝን፣ ናይ ወዝን ናይ ከሊማ ከምቲ ዝበልናዮ፣ ጡጥ ወገለ ወገለ በብዓይነቱ ሚዛን ስለ ዘለዎ እቲ ከሊማ ድማ ሚዛን ናታ ኣለዎ። ክመጽእ እዩ ዳሕራይ። ግን ብኸምኡ ድማ ዝበለና القياسية። ኣብ ቅያስያ። ሰማዕያ ኸ? ሰማዕያ ካብዚአን ኣይወፃን እየን። ካብዚአን ኣብዚ ንፅእዎ ዘለን ካብዚአን ኣይወፃን እየን። السماعية في كلمات أشهرها 10 ከሊማት እየን ኣብ ሉቃ ዓረብያ ብሃምዘተል ወስል ዝፀሓፋ ቃላት ሰማዕያ እንተኮይኑ። ካብአን ግን ንሱ እንታይ መሪፁ ኣሎ? ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ መሪፁ ኣሎ። ተላተ ወተላተ፣ ስተ፣ ሸውዓተ መሪፁ ኣሎ። ንሰን 10 እየን። ማ ሙሽክላ፣ ከምቲ ንሱ ዝሃበና ንውሰድ። السماعية في كلمات أشهرها። እስም እንተ ደኣ ክፅሕፍ ኮይነ፣ እስም፣ ما اسمك እንተ ኢለ፣ ኩሉ ሻዕ እስም ብሃምዘትል ወስል እያ ትፀሓፍ። ብሃምዘትል ቀጥዕ ኣይኮነትን እስም። ንምንታይ እንተ ደኣ ኢሎምኒ፣ ብኸምኡ መፅያ ሰማዕያ። ካብ ዓረብ ብኸምኡ፣ ካብ ግዜ ረሱል፣ ካብ ሎንግ ታይም ብኸምኡ ንሰምዓ ስለ ዝመፀት ብኸምኡ ሒዞማ። الأسماء قياسية ኣሎ፣ ካብ ፍዕል ዝመፀ፣ ካልእ ድማ ሰማዕያ ኣሎ። ሰማዕያ في كلمات፣ ኣብዚአን ቃላት أشهرها፣ ካብቲአን ፌመስ ዝኾና ናይ ሰማዕያ እዚአን እየን ይብለና። እስም ብኣለፍ ሃምዛ፣ ብሃምዘትል ወስል። እብን፣ እብን ፉላን ክብል እንከለኹ ብምንታይ ሽማ ትመፅእ? ብሃምዘትል ወስል። እብና ጓል፣ እብን ወዲ፣ እብና ጓል ብሃምዘትል ወስል። እስም ሽም ብሃምዘትል ወስል። እምሩእ፣ እምሩእ ማለት ፐርሰን ወይ ሰብ። እምሩእ፣ እምሩእ ሕጂ ብሃምዘትል፣ ሕጂ ብዛዕባ ቀዳመይቲ ሃምዘ እያ ዝዛረብ ዘለኹ፣ በዚኣ ኣይኮነትን። በዚኣ ሃምዘትል ቀጥዕ ኣይኮነን ዝዛረብ ዘለኹ። እዚኣ ቀዳመይቲ እያ። ለኣኑ እንታይ ኢሉኒ ብዚ? تثبت في بدء الكلام፣ ኣብ መጀመርያ ዘረባ እያ። እስም፣ እብን፣ እብና፣ እምሩእ፣ እምረኣ ሰበይቲ። ሕጂ እዚኣ ሃምዛ ኣይኮነን ዝዛርበኒ ዘሎ። እዚኣ ካልኣይቲ ኣይኮነትን። እዚኣ ሃምዘትል ወስል እያ። I mean፣ ሃምዘትል ቀጥዕ እያ። ብዛዕባ እዚኣ እየ ዝዛረብ ዘለኹ። እዚኣ ቀዳመይቲ። تثبت في بدء الكلام፣ መጀመርያ ትፀሓፍ፣ ትንበብ። እስም፣ እብን፣ እብና፣ እምሩእ፣ እምረኣ። اثنان ክልተ፣ اثنتان ክልተ ንደቂ ኣንስትዮ። ክንደይ ኮይነን ሕጂ? من يقرأ لي? ክንደይ ኮይነን? ኦኬ። እስም ሓደ፣ እብና፣ እብን ክልተ፣ እብን ክልተ፣ እብነት፣ እብና እብና ወይ እብነቱን እያ። እዚኣ እታ ኣይተድምፃን ካልኣ ጠው ትብል ስለ ዘለኻ። እብና። እብና ሰለስተ፣ እምርኡ ኣርባዕተ፣ እምሩእ ሰብ ማለት ወይ ፐርሰን፣ እምሩእ። ኣርባዕተ፣ እምረኣ ድማ ጓል ኣንስተይቲ፣ ሰበይቲ፣ ሓሙሽተ፣ اثنان ሸውዓተ፣ ሽዱሽተ፣ اثنتان ሸሞንተ። ሸሞንተ። ሕጂ ሸሞንተ የምፅእ ኣሎ። ሸሞንተ ኣስማእ። الكتب፣ الكتب፣ الكتاب። ኖ፣ ኖ፣ ኣብዚ ይኮነ። في كلمات أشهرها። ኣብዚ እዚ ትሕቲ ራእይ ሕጂ ከምዚ እዩ ዝኸይድ ዘሎ። ሕጂ ኢልና ኣልኣፍዓል ሂቡና፣ ኣልኣስማእ ድማ ኣብ ክልተ መቒልዎ፣ ኣልቅያስያ ወሰማዕያ፣ ኣልኣፍዓል ኣብ ሰለስተ፣ ኣምሩ ሰላሲ፣ ማዲ ልኹማሲ፣ ማዲ ሱዳሲ፣ ኣብ ኣልሕሩፍ ድማ ትመፅእ ሃምዘት ልወስል። ኣብ ኣልሕሩፍ እንታይ ትመፅእ? ኣብ ኩሉ ሻዕ ኣልሕሩፍ ኣብ ኣል ኣታዕሪፍ፣ ኣል ታዕሪፍ ኩሉ ሻዕ ኣል እንተ ደኣ ኣብ ኣል ትመፅእ ኮይና፣ ኣል ታዕሪፍ እንተ ደኣ ትመፅእ ኮይና፣ እዚኣ ኣል ታዕሪፍ ኣል ኪታብ፣ ኪታብ ነይሩ ኣል ኪታብ ክገብራ እንተ ደልየ፣ እዚኣ ኣል ሃምዘት ልወስል እያ። ኣ እብል ኣለኹ፣ لأنه تثبت في بدء الكلام ኢልኒ። ኣብ ማእኸል ተትመፅእ ሕጂ ባእ ቅድሚኣ ተዝመፅእ ቢኣል ኪታብ ኣይምበልኩን ነይረ፣ ቢል ኪታብ ምበልኩ ነይረ። ነዚኣ ሃምዛ ከምዘየላ ኻላስ ድሮፕ ምገበርኳ ነይረ። ኣብ ኣፀሓሕፋ ክፅሕፋ እየ፣ ግን ኣይድምፃን እዩ። ባእ መሰለን ቢል ኪታብ ተዝብል ሕጂ ምስዚኣ ባእ፣ ምስዚኣ ሃምዛ ባእ መልገብኩ ነይረ፣ ግን እዚኣ ሃምዛ ኣየድምፃን እየ። ቢ ካብ ባእ ንላም መሓለፍኩ ነይረ፣ ቢል ኪታብ። ሕጂ ኣብ ክንደይ እያ ትመፅእ ሃምዘት ልወስል? መዋድዕሃ፣ ቦታ ናታ። ኣብ ኣልኣፍዓል ትመፅእ ሰለስተ ቦታ ናይ ኣፍዓል፣ ሱላሲ፣ ኹማሲ፣ ሱዳሲ። ኣልኣስማእ ቅያስያ ወሰማዕያ። ሰማዕያ ኣብዚአን። ዳሕራይ ኣብ ኣልሕሩፍ ድማ ኣብ ኣል ትመፅእ። ቦታ ናይ ሃምዘት ልወስል ተወዲኡ ሕጂ።